ሰላም፣ ኣብ ናይ ሎማዓንቲ ቪድዮና ሶ ይህንን እናስቁመው ነው። ከዛ በኋላ አይ በቃ ተኩሼ ካልገባሁ በስተቀር አይዋ እኔ እኮ አላምንበትም አልኳቸው። አስተዳዳሪ የሚባለው በአስተዳዳሪ ይዤ እገባለሁ ይላል። እኔ ጠቤ ምንድን ነው? ከምኡ እውን እንታይ እዩ ዝበሃል ዘሎ? ምስ ጀኖሳይደርስ ኮይንካ ህዝቢ ትግራይ ምድሓን ኣይከኣልን። እዚኦምን ከምዚኦም ዝመሳሰሉ ቪድዮታት ኣለዉ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሮ። ክቡራት ተዓዘብቲ፣ እስከ ንኽድ ናብቶም ቪድዮታት ዘለዉ ክወስደኩም። ስምረት በጣም ወጣት ልጆችም አስገብቷል። በነገራችን ላይ በጣም አስራ ምናምን፣ 18 ቲኔጀሮች፣ እንደዚህ ቲኔጀሮችም አስገብቷል። እነዚህ የተሳተፉበት ነው። በደንብ ደምቆ ነው የዋሉት። በደንብ ደምቆ ነው የዋሉት። መንፈሳዊ አባትም አሉ እዚህ ጋር። እኛ መንፈሳዊ አባትም አሉ። የእኚህ መንፈሳዊ አባት ምስጢራዊ ዶክመንት እኔ ጋር አለ። አጋጣሚ ሆኖ እኔ ጋር አለ። ጊዜ ጠብቄ ሌላ ጊዜ አነሳዋለሁ። ሌላ ጊዜ አለ። እሳቸውም ያውቃሉ። ስታሊን እንዳያገኘው ይሄ ነገር፣ ስታሊን እንዳያገኘው እያሉ እኔ ጋር ደረሰ። እኔ ጋር ደረሰ። እሳቸው እየፈሩት። በዚህ አጋጣሚ ማለት፣ ኤኒዌይ፣ አባ ይባርኩኝ የተባሉ መጥቷል። የተሰጣቸው ኃላፊነት፣ በነ ዳንኤል ክብረት የተሰጣቸው ኃላፊነት መንበረ ሰላማን ማንቋሸሽ ነው። መንበረ ሰላማ ላይ ዝመቱ ነው። የተሰጣቸው ኃላፊነት እሱ ነው። እገሌ እኮ እንደዚህ ነው፣ አባ እገሌ እኮ እንደዚህ ናቸው፣ አቡነ እገሌ እኮ እንደዚህ ናቸው እኮ እየተባለ ማለት ነው። ስራ የተሰጣቸው ኃላፊነት መንበረ ሰላማ ከትግራይ መወገድ አለበት፣ ለትግራይ አይጠቅምም። የተሰጣቸው ኃላፊነት እና ጌቾም አባል ነው። ማዕከላዊ ኮሚቴ ያስገባቸው ይሆናል። ምን ይታወቃል? አንደኛ ይባርካሉ። ባርኮት ምናምን ያሳለሙኝ አባታችን እያለ ይሆናል። እዚህ ላይ ጌታቸው የዓፋር ታጣቂዎችም ጋብዟል። ዓፋር እንደነገርኳችሁ ከዓፋርም ተጋብዟል። ጠቅላላ አዛዦቹ፣ ፖለቲካ አዛዦች፣ ወታደራዊ አዛዦችም መጥቷል። እዚህ እንደምታዩቸው ከዓፋርም ተጠርቷል። ሰራዊት ተማምኖ የሚኖር ፓርቲ ህልውና የለውም ብሏል። የብልጽግና ተወካዩ መለስ አለም ነው የሚባለው ነበር። በትግራይ ያው አፈናው ጨምሯል። መቀለ ጉባኤ ማካሄድ አልቻልንም። ህወሓት ተሰርዟል። ህወሓት ጠፍቷል። ሙሉ በሙሉ መጥፋቱን ካረጋገጥን በኋላ ነው ስምረት ፖለቲካ ፓርቲ የመሰረትነው ብሏል። ቃል በቃል ነው ይሄም ከነሱ። ህወሓት ኋላ ቀር ፓርቲ ነው ብሏል። ልድገመው ብዬ እኮ ነው። ኋላ ቀር ፓርቲ ነው አለው። አይዲፒ በመያዣነት ይዟቸዋል። መልስ አይዲፒ እንዳይመለሱ እንዲያርጎ ሆስቴጅ ይዟቸዋል አይዲፒ ይላል። በሺህ የሚቆጠር አባል አለን። የሆነ ጊዜ ደግሞ 10,000 እንገባለን። በሆነ ጊዜ 100,000 የሚቆጠር አባል ይኖረናል። ያው ከዛ ቀጥሎ ያው ሚሊየን ይኖራቸዋል ማለት ነው። አሁን በሺህ የሚቆጠር አለን ማለት 5,000 ነው ገባ። ፋና ቴሌቪዥን ሲዘግበው የነበረ 5,000 አባል አለኝ ብሏል ጌታቸው ረዳ። አባል ባይኖር ችግር የለው። አንድ አባል በቃ አብይ ለብቻም ሊሰጥህ ይችላል። እሱ ቀላል አይደለም። የፕሪቶሪያ ሰላም ስምምነትም ስምረት ያከናውነዋል ብሏል። ምክንያቱም ፕሪቶሪያ የፈረመው ህወሓት ስለሞተ፣ ዴዝ ሰርቲፊኬት፣ የሞት ሰርቲፊኬት ስለተሰጠው፣ እኔ ደግሞ ፕሪቶሪያ ምናልባትም መልኬ ስለሚታወቅ ፕሪቶሪያ የፈረምኩኝ ሰው ስለሆንኩኝ እኔ ላስቀጥለው የተዘጋጀው ሰው ነኝ ማለት ነው እያለን ያለው። ያው ጊዜ ቢወስድም በትግራይ የምጠይቃቸው ጥያቄዎች በሙሉ የአይዲፒ የመመለስ ጉዳይ፣ ሉዓላዊነት የማስከበር ጉዳይ ምናምን በጊዜ ሂደት አመታትን ቢወስድ ሰላማዊ መንገድ ነው የምንከተለው። ይሄ ጦረኝነት በኃይል እኛ መስዋዕትነት ከፍለን እንትን እናስመልሳለን ምናምን የሚሉትን እነሱ እንዳሰማዋቸው ይሄ አደገኛ ቡድን ነው ብሏቸዋል ጠቅላላ ቲዲኤፎች። ይህን ጌታቸው እንዴት እንደተባረረ እነግራቸዋለሁ። በዚህ አጋጣሚ ነክቼው መሄድ ያለብኝ፣ ትላንት በዚህ ፕሮግራም ላይ ሰፋ ያለ ጌታቸው ረዳና የአብይ ጉዳይ አንስተን ነበር። ንግግሬ ተቆርጧል ብሎ በትግርኛ ተናግሮ ነበር። ተቆርጧል የሚለው ቋንቋ ሳይሆን እንደዛ ኮንቴክስቱ እንደዛ አይደለም። እኔ ያልኩት በመለስ ጊዜ እንደዚህ እንደዚህ እኔ የወቀስኩት ሶ ይህንን እናስቁመው ነው። ከዛ በኋላ አይ በቃ ተኩሼ ካልገባሁ በስተቀር አይዋ እኔ እኮ አላምንበትም አልኳቸው። አስተዳዳሪ የሚባለው አስተዳዳሪ ይዤ እገባለሁ ይላል። እኔ ጠቤ ምንድን ነው? የትኛውን አስተዳደር ነው ይዘህ የምትገባው? ሁመራ ከለቀቅ ነው 5 ዓመት ሞልቶት የነበሩ አስተዳዳሪዎች አንዳንዶቹ በፈቃደኝነት ወደ እናንተ ገብተዋል። አንዳንዱ ኮብልሏል። ሰው አስተዳዳሪ ሰሞኑን ተመርጦ ከሆነ ሰፈር የመጣ አስተዳዳሪ ቃፍታ ምን እንደሆነ የማያውቅ ሰው አስተዳዳሪ ተመድቧል። ቃፍታ አውቃለሁ። ቃፍታ የት ነው? ጨረቃ ላይ ነው? ወለጋ ነው? በፍጹም የማያውቅ ሰው የቃፍታ ማሕዳር ኢኻ ተባሂሉ ይብደል። ትፈልጡ ይመስለኩም ኣይኸውን። ኣነ እውን ኣይቕበሎን፣ እናንተ ባትቀበሉ። ለምቕነ ተኣኪቦም እዮም እቶም ናይ ምልኪ ጉጅለ እዮም፣ ስትሮንግሊ ናይ ምልኪ ጉጅለ እዮም ድብሎም ማለት እዩ። ተኣኪቦም ነይሮም። እንታይ ኢሎም ወሲኖም መሲልካ? ፕሪቶርያ ፈጺምና ከይትግበር ኢና ንቃለስ ግበአና ኢሎም ወሲኖም። መጀመርያ ትዝክር ኢኻ፣ ፕሪቶርያ ትፍረም ኣሎ፣ ይቀደድ ኢሉ መጸ ስራሕ ፈጻሚ። ይቀደድ። ሕዚ ላፍታ መጀመርያ ተመሊሶም ፕሪቶርያ ሕዚ ፈጺሙ ከይትግበር ኢና ንቃለስ ዝብል ወሲኖም። ምኽንያትና እንታይ ኢሎም መሲልካ? ሓደ፣ ፕሪቶርያ ተግቢሩ ተሓታትነት ክረጋገጹ ኢሎም። ጸላእትና ሓይሎም እንሀው ክኣስሩና እዮም፣ ክጥይቁና እዮም ድብል ኣምጾም። ነምበር 1። ነምበር 2፣ እስካዕ ኸዚ ፕሪቶርያ ተየተግበርና ብምጉታትና ብለይ ምትግባርና ተስፋ ክቆርጸ ኢና ንገብሮ ኣለና። እቲ ህዝቢ ተስፋ እንድሕር ቆሪጹ ለለ ጠበንጃ ከልዕል እዩ። ምሳሕና ላፍትን ደልዮ ንመጽእ። ብለይ ምትግባርና ኣልያንስ ኣግኒና። ኣልያንስ ድብለዎም ሻዕብያና ፋኖ እዮም። ረእይቲ ምኽንያቶም ሻዕብያ ፕሪቶርያ እንትቃወም ንህዝቢ ትግራይ ሓሲቡ ድዩ? ናይ ህዝቢ ትግራይ ኢንተረስት። ፋኖ ናይ ፕሪቶርያ ስምምዕነት እንትቃወም ንናይ ህዝቢ ትግራይ ኢንተረስት፣ ብሔራዊ ረብሓ ናይ ህዝቢ ትግራይ ማእኸል ገይሩ ዶ ይመስለካ? እዚ ወሲኖም፣ ቀጻሊ ኸታይ ንግበር ኢሎም። ምስ እዚኦም፣ ምስቶም ኣልያንስ ዝፈጠርናዮ፣ ስፔሻሊ ግብፂ፣ ምስ ግብፂ ስትሮንግሊ ብምትእስሳር ኣቢልና፣ ሱዳን እውን ሓዊስና፣ ትፈልጦ ስለ ዝኾነ እቲ ናይ ሻዕብያ ኩነታት፣ እዚኦም ጌርና፣ ሸዋና ኣትየና ይድብልዎ፣ ላትድፀልእዎ ሸዋ ዳዕና ሸወተት ድብሉና ማለት እዩ። ህዝቢ ትግራይ ስቃዩ ክውስኽ እዩ ዝገብር እዚ ሓይሊ እዚ እምበር፣ ንመንእሰይ ንህዝቢ ትግራይ ክለምዕ፣ ሰላሙ ክረክብ፣ ለኽእሎ ኩነታት ክፈጥር እዩ ኢለ ኣይሓስብን። እርግፀኛ እየ ህዝቢ ትግራይ እውን ኣብዚ ጉዳይ እዚ ተመሳሳሊ ኢለ እየ ዝሓስብ። TPLF አጀንዳ ይዞ እየመጣ ነው። በነገራችን ላይ ትልቅ አጀንዳ ለኢትዮጵያውያን ጭምር አስደንጋጭ የሆነ ነገር ይዞ እየመጣ ነው። አጀንዳ ይዞ እየመጣ በቅርቡ መቼ አናውንስ እንደሚያደርገው አላውቅም፣ ግን ትልቅ አጀንዳ ይዞ እየመጣ እንደሆነ እኔ 100% እርግጠኛ ነኝ። የሰማሁት ነው፣ የሰማሁት ሳይሆን ያየሁትም ጭምር ነው። ምስ ጀኖሳይደርስ ኮይንካ ህዝቢ ትግራይ ምድሓን ኣይከኣልን። ምስ ጀኖሳይደር ኮይኖም ጥራሕ ኣይኮነን። ህዝቢ ትግራይ ውግኣዮ። እንታይ እዩ ዝኩሉ ትዕግስቲ? ኩናት ወልዕ ኣይሰማዕኩምን? ኩናት ኣብ ልዕሊ ትግራይ ወልዕ ኮ ተባሂሉ። እንታይ ዲና ክንፅበ ደኣ ከም ዝለዓል? ህዝቢ ትግራይ ወዳእ እዩ ኮይኑ ዝብሎ ዘሎ። ሓይሊ ዝበሃል ነገር ግን ክኾን የብሉን። ንኩሉ ግን ከም ዝተባሃለ ሰላም እዩ ዘድልየና። ንኩሉ እተን ኣብዚኣ ዘለዓላ ነበራ ናይ ፓሎ ትኹን ናይ ማያት ትኹን ዝዓነወ ጥራሕ እንተይኮነስ ሓደሽቲ ነገራት እውን ተልዕሉ ነርኩም። ምልዓል እውን ፅቡቅ እዩ፣ ትኽክል እዩ። ዝዓነወ ጥራሕ ኣይኮናን ክንሃንፅ ክንድሕን ሓድሽ ነገር እውን የድልየና። ክንምዕብል ክንግስግስ እውን ድዩ ነይሩና። ዕጡቓት ከፍርሱ ዝተባህሉ ኣየፍረስዎን። ስለዚ ኣብኡ እውን ተመሳሳሊ ፀገም ኣሎ። ምዕራብ ትግራይ ድማ ኣሎ። ምዕራብ ትግራይ ትከታተልዎ ትህልዉ ኢኹም። ናይ ምዕራብ ትግራይ ሕቶ ዘቕረብኩም ኣለኹም፣ ናይ ተመዛበልቲ ምምላስ፣ ናይ ተመዛበልቲ ምምላስ ጥራሕ ዘይኮነስ ናይቲ ሉዓላዊ ግዝኣት ምምላስ እውን ኣይተበለን። ዝተመለሰ ተመዛባላይ እውን የለን። ከምዚ ዓይነት ናይ ምምሕዳር፣ ናይ ኮማንድ ፖስት ገለመለ እውን የለን። ጠቕሊሎም ባዕሎም ዘለዎ እዮም። ስለዚ ብትግራይ ደረጃ ክንርኢ ከለና ብዛዕባ እቲ ሉዓላዊ ወሰናትና ዘይምኽባር ዝምልከት እዩ ዘሎ እቲ ሽግር። ብትግራይ ደረጃ ክንርኢ ከለና ናይ ተመዛበልትና ዘይምምላስ እዩ ዘሎ እቲ ሽግር። ብትግራይ ደረጃ ከምቲ ኣብዚ ዘሎ እንዶ ቁሩብ ሕምስምስ ዝበለ ነገር ኣይኮነን። ኣብ ምዕራብ ክንርኢ ከለና ብሎክ ድዩ በቃ ከይተኣትዉ እዩ። ሓሊፉ እውን ተመዛበልቲ በይኖም ኣትዮም ከም ገለ ገይሮም ንዖም ኣእትዮምስ ካብኡ እኒአ እቲ ኣጀንዳ ክዓፅዎ እውን ይደልዩ ኣለዉ። ከምኡ ዓይነት ምንቅስቃስ እውን ኣሎ። ስለዚ ካብ ምንታይ ኣንፃር እዩ ክርኢ ዘለዎ? በብነብሲ ወከፈን ከክንዲ ክንኸዶ ንኽእል ርሕቐት ክነብል ኣለና፣ ክንኸይድ ኣለና። ኣብዚ ዘሎ ንኣብነት ኣብቲ ኣላማጣ ወይ ኣብተን ኣብ ትሕቲ ኮማንድ ፖስት ዘለዋ እቲ ዘሎ ብጣዕሚ ናይ ክስታይ ኣይኮነን ዘሎ። ምስቶም መከላከያ ብጣዕሚ ሕማቕ ዝበሃል ዓይነት ርክብ ኣይኮነን ዘሎ። በጋጣሚ ናይቶም ሰባት ክኸውን ይኽእል፣ ግን ናይ መንግስቲ ሰርቪስ ክጅመር ንምግባር፣ ዋላ ናይ ምምሕዳር ዋላ ናይ ገለመለ ኣቢልካ ግን እቲ ግልጋሎት ክጅመር ንምግባር፣ ናይ ትምህርቲ፣ ናይ ሕክምና፣ ናይ ዳይነት፣ ናይ ፖሊስ ስራሕ ዝጅመረሉ ኩነታት ክንዲ ዝከኣል እናደፋእና ንኸይድ ኢና። ክንዲ ዝከኣል ዋላ እቲ ምምላስ ዝበሃል እቲ ጠቕላላ ናብ ትሕቲ ግዜያዊ ምምሕዳር ምግባር ብጠቕላልኡ ዝብል ነገር ንሱ ቀስ እናበለ ክፍታሕ ኢልካ። ምክንያቱ እታ ኮማንድ ፖስት ዝበሃል ክፈርስ ዝኽእል ሙሉእ ብሙሉእ ኣብ ትሕቲ ትግራይ ክኸውን ከሎ እዩ። ኮማንድ ፖስት ዝበሃል ኣጀንዳ እውን ክዕፀ ዝኽእል። ኣብ ምዕራብ ናይ ኣስመላሸ፣ ናይ ግዛዔ፣ ናይ መን የብኡ ዘሎ ኮሎኔል ዝበሃል ኣጀንዳ ክዕፀ ዝከኣል ሙሉእ ብሙሉእ ናብቲ ኣሽሙ ክምለስ ከሎ እዩ። ኣብቲ ትሕቲ መጨረሻ ማሻገር የምፈልገው መልእክት ለጌታቸው፣ ስትናገር ንግግርህ በዘር ፍጅት ሰለባዎች ላይ ስለሚፈጥረው ህመም አስብ። ስትናገር አንተ በተናገርከው ነገር ምክንያት፣ አንተና ባልደረቦችህ በተናገራችሁትና በመራችሁት ነገር ምክንያት ህይወት ያጡ ቤተሰቦች፣ ወንድሞች፣ ልጆች፣ እህቶች፣ አባቶች፣ እናቶች ያሏቸውን ሰዎች በተመለከተ አስብ። ያንተን ህይወት ለማትረፍ ህይወታቸውን የሰጡትን ባለ ህልሞች ገዳያቸውን ደጋግመህ በማወደስ መላልሰህ አትግደላቸው ልል እወዳለሁ። ደጋግመህ አትግደላቸው። አብይ አህመድ እንዲደሰት፣ ስለ አብይ አህመድም ሆነ በኢትዮጵያ ውስጥ ስላለው ፖለቲካዊ ሁኔታ ስትናገር እነዛን የዘር ፍጅት ሰለባዎች አስብ። ግን የህዝብ ነው ብላችሁ በተናገራችሁት ኮዝ፣ ትክክል ነው ብላችሁ ባላችሁት አቅጣጫ ሄደው ህይወታቸውን፣ አካላቸውን የሰጡትን ሰዎች ዋይፕ አውት ሊያረጋቸው ራሱ ሰራዊት አዝምቶ ከባሻገር አራዊት ሰራዊት ጠርቶ ያስጨፈጨፋቸውን ግለሰብ በማወደስ እንደገና አትግደላቸው፣ እንደገና አካላቸውን አታጉድለው ነው ማለት የምፈልገው። ቸር ጊዜ ይሆንላችሁ። ኣብ ጎቦታት ዓድና ዓሪድና መቋረፂ ዘይብሉ ኲናት ክንገጥም እንተዘይኮይንና፣ ጌታቸው መፂኡ ዘመሓድራ፣ ፃድቃን መፂኡ ዘመሓድራ ፍፁም የለን። ምስ ኤርትራውያን በዲልኩምና ዶ? በዲልናዮም ዶ? ክንደይ በዲልናዮም? ክንደይ በዲሎምና? ኣጀንዳ ኣይኮነን። ኢትዮጵያ ንዓና ብዝኾነ መንገዲ ክቐብርዎ ዘይክእል ፀገም ዘብፅሐት ዓዲ እያ። ኣርባዕተ ነጥቢ። ጀነራል ፃድቃንስ ትግርኛ ተዛራቢ ፀረ ህዝቢ ትግራይ እዩ። ኮሚሽን መጽናዕቲ ጆኖሳይድ ትግራይ ኣብ ትግራይ ካብ ዝተፈጸመ ናይ ጾታዊ ጥቕዓት እቲ ዝበዝሐ ልዕሊ እቲ 50 ፐርሰንት ብሰራዊት ኤርትራ እዩ ተፈጺሙ። ሶ፣ እዚ ሪፖርት እዚ ከመይ ኢኻ ርኢኻዮ? ኣነ ዝተጋገየ እየ ዝብሎ። 27 ዓመት ንዘርፍ ነይርና ክብል ጌታቸው ረዳ ንህዝቢ ትግራይ ክውንጅሎ፣ ንመሪሕነት ኢህወደግ ክውንጅል፣ ንመሪሕነት ህወሓት ክውንጅል፣ ንተጋሩ ክውንጅል፣ ትማሊ ኣዛብእ ዝተባሃልናሉ፣ ኣውሮፕላን ሰሪቆም ዝተባሃልናሉ፣ መርከብ ሰሪቆም ዝተባሃልናሉ፣ ዘይወንጀልና፣ ዘይወዓልናዮ፣ ዘይጥፍኣትና፣ ካብ ከምዚ ኢሉ ክዛረብሲ፣ እታ ትግራዋይነቱ ሓልዩ፣ እታ ስልጣን ሓዲጉ ኣብ መቐለ ከፍ ኢሉ፣ ምስ ቤተሰቡ ዝነብር ነይሩ፣ ኣይትምረፅን ነይራ? መንገዲ ምዕፃው፣ ዘይድለ ሃይለ ቃል ንመራሕትኻ ምዝራብ፣ ምንእኣስ ዝተረኣየሉ እዩ ነይሩ። እዚ ከዓ ንብዙሓት ዘሕዘነ እዩ እቲ ፍጻሜ። ንሜጀር ጀነራል ማሾ በየነ፣ ንብርጋዴር ጀነራል ምግበይ ሃይለ ምስ ወዲ እምበይተይ እውን ኣብኡ ሓዊስካ ኣብ ሃገረ ሰላምን ኣብ ናይ ምብራቕ ግንባር ምስ ማሾ በየነ ዝተረኣየ ስነ ምግባር ፍጹም ካብ ሰራዊት ትጽበዮ ኣይኮነን። ንሕና ደቂ 20 ዓመት ጸጊምና፣ ንስኻ ግን ወዲ 80 ዓመት መኪካ እዩ። 80 ዓመት፣ 17 ዓመት ብዘይ መሃያ፣ ብዘይ ዝኾነ ዓይነት ጥቕሚ፣ ብቁማል፣ ብጥሜት፣ ብዕርቃን፣ ብማይ ጻምእ ክንደይ መከራ ኣሕሊፉ ንትግራይ፣ ንኢትዮጵያ ዋጋ ዝኸፈለ ሰብ፣ ከምኡ ጌርካ ኣውሪድካ ንስኻ ተጠቃማይ ንስኻ ተረባሓይ ኮይንካ ኢልካ ክተዋርዶ ክተናሽዎ፣ ዋላ ሕዚ እውን ካብ ዕላምኡ ንቕንቕ ዘይበለ ምርኩስ ሒዙ ደኺምኒ ሸምጊለ ከይበለ ንዕላማታትን ባህግን ድሌትን ናይ ትግራይን ናይ ህዝቢ ትግራይን ከፍፅም ዝቃለስ ኣያኻ ሃርበኛኻ ከምኡ ጌርካ ኣዋሪድካ ክትዳፈሮ ንእሽተይ ዘሰከፈ እዩ። ሶ ይህንን እናስቁመው ነው። ከዛ በኋላ አይ በቃ ተኩሼ ካልገባሁ በስተቀር እኔ እኮ አላምንበትም አልኳቸው። አስተዳዳሪ የሚባለው አስተዳደር ይዤ እገባለሁ ይላል። እኔ ጠቤ ምንድን ነው? የትኛውን አስተዳደር ነው ይዘህ የምትገባው? ሁመራ ከለቀቅ ነው 5 ዓመት ሞልቶት የነበሩ አስተዳደሮች አንዳንዶቹ በፈቃደኝነት ወደ እናንተ ገብተዋል። አንዳንዱ ኮብልሏል። ሶ አስተዳዳሪ ሰሞኑን ተመርጦ ከሆነ ሰፈር የመጣ አስተዳዳሪ ቃፍታ ምን እንደሆነ የማያውቅ ሰው አስተዳዳሪ ተመድቧል። ቃፍታ አውቃለሁ። ቃፍታ የት ነው? ጨረቃ ላይ ነው? ወለጋ ነው? በፍጹም የማያውቅ ሰው የቃፍታ አመሓዳሪ ኢኻ ተባሂሉ ይምደብ ትፈቅድ ይመስለኩም? ኣይኾኑን። ኣነ እውን ኣይቕበሎን፣ እናንተ ባትቀበሉ። እስኪ ክቡራት ተዓዘብቲ፣ እቲ ቪድዮ ከምቲ ዝሪአኹሞ እዩ ዝመስል። ሓሳብ እንተሃልዩኩም ኣብዚ ቪድዮ እዚ ሓሳብኩም ኣብ ቦታ ኮመንት እናገለጽኩም ክቡራት ተዓዘብቲ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ።